ስለዚህ እቲ ንባዕሉ ንክርስቶስ ኢየሱስ ዘይተቐበለ ካብቲ ኣብ ጎደናታት ክትቅበሎ ዘይኮነስ ብክብር ባዕሉ ካብ ላዕሊ መፂኡ ህይወቱ ሕሊፉ በጃ ዝሃበካ ክርስቶስ ብምፍላይ ናብ ዘይትፈልጦ ክርስቶስ እዩ ዘጥፋእካ ዘሎ ብጽሑፍ መሰረት እዩ ዝነግረካ ዘሎ ንባዕሉ ክርስቶስ ኣይተቐበሎን ዘሎ ስለዚ ሓደ ንክርስቶስ ዘይተቐበለ ሰብ ከመይ ገይሩ ጎይታ ተቐበል ኢሉ ካልእ ዘይትፈልጦ ክርስቶስ ከቐብለካ እዚ ካብ ክብሪ ናብ ሕስረት ጥራይ ድወስደካ ደሎ ምክንያቱ እንታይ እዩ ዝብል ሉቃስ 10:16 እንታይ ይብል ንዓኻትኩም ዝሰምዕ ንዓይ ይሰምዕ ንዓኻትኩም ዝንዕቕ ድማ ንዓይ ይንዕቕ እቲ ንዓይ ዝንዕቕካ ነቲ ዝለኣኸኒ ዝንዕቕ ይብል ማለት እዩ ስለዚ እንታይ እዩ ዝብል ደሎ ንዓኻትኩም ዝቕበል ንዓይ ዝቕበል ይብል ኣሎ ንዓኻትኩም ዘይቅበልከ ንዓይ ኣይተቐበለን ማለት እዩ ስለዚ ንኣደ ኣምላኽ ዘይተቐበለ ንቅዱሳን ዘይተቐበለ ንክርስቶስ ከም ዘይተቐበለ ኣይትፈልጥ እንዲኻ ብጽሑፍ መሰረት እዩ ዝነግረካ ደለኹ ማለት እዩ ስለዚ እዞም ሰባት እዚኣቶም ጌና ንሳቶም ንቅዱሳን ይንዕቁ ብምህላዎም ንኣደ ኣምላኽ ይንዕቁዋ ብምህላዎም ቅዱሳን ምስ ሞቱ ኣይሰርሑን እዮም ብምባል እንዳተጻረፉ እንከለዉ ብዙሕ ዘይስነ ምግባር ኣብ ልዕሊ ቅዱሳን ዘይግባእ ክብሪ ኣብ ልዕሊ ቅድስት ድንግል ማርያም እንዳተዋሃበ ከመይ ገይሮም ንክርስቶስ ተቐቢሎም ዞም ሰባት እዚኦም ክትብሎም ትኽእል ጽሑፍ ኢኹም ዝብለካ ዘሎ ንዓኻትኩም ዝሰምዕ ንዓይ ዝሰምዕ ንዓኻትኩም ዝንዕቕ ድማ ንዓይ ይንዕቕ ስለዚ እዚኣቶም ንዓኣቶም ንቅዱሳን ነዲ ኣምላኽ ብዘይምቕባሎም ንቅዱሳን ብዘባጩ ቃል ብምንዓቆም ንክርስቶስ ከም ዝንዓቑ ዶ ኣይትፈልጡን ኢኹም ስለዚ እዚኣቶም ጌና ንክርስቶስ ኣይተቐበልዎን ደለዉ ስለዚ ካብታ እምንትን ጽንዕትን እምነት ኦርቶዶክስ ተዋህዶ ቤተ ክርስቲያን ካይትመዛበል ተጠንቀቕ ኣብ ካልኣይ ዮሐንስ 1:9 እንታይ ይብል እቲ ብጎቦ ዝዘብል ብምህሮ ክርስቶስ እውን ዘይጸንዕ ኣምላኽ የብሉን እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለውዎ ይብል ስለዚ እቲ ንዓይ ዝቕበል ነቲ ዝለኣኸኒ ዝቕበል ክብል እንከሎ ኣይሁድ ንክርስቶስ ብዘይምቕባሎም ንእግዚኣብሔር ዝፈልጥዎ ይመስሎም ስለ ዝነበረ ንዓይ ከይተቐበልኩም ንኣቦ ኣይትፈልጥዎን ኢኹም ይብል ነይሩ ስለዚ ንስኻትኩም ናቱም ፕሮቴስታንት መናፍቃን ኩላኻትኩም ማለት ንቅዱሳን ነዴና ቅድስት ድንግል ማርያም ከይተቐበልኩም ንክርስቶስ ተቐቢልና ማለት ዘይሕሰብ እዩ ስለዚ ናብ ክርስቶስ ተመለሱ ንስኻትኩም ንሰብ ናብ ሓሶት ክርስቶስ ቅድሚ ምቕባልኩም ነዞም ቅዱሳን እዚኦም ተቐቢልኩም ነቲ ሓቀኛ ክርስቶስ ኣክሰፕት ክትገብሩ ቅድስቲ ተዋህዶ ቤተ ክርስቲያን ትጽዋዓኩምን ተመለሱ ትብለኩምና ኣላ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሰላማት ኣብ መላእ ዓለም ዘለኹም ክቡራት ተኸታተልቲ ከመይ ቀኒኹም ኣነ እግዚአብሔር መስገን ብምሕረቱ ጽቡቕ ኣለኹ ሕጂ እውን እግዚአብሔር ኣምላኽ ዳግም ካልኣይ ግዜ ናብ ቃሉ ተመሊሰ ነቲ ቃሉ ከስተንትን ክምስክር ዝፈቐደለይ እግዚአብሔር ኣምላኽ ዝኸበሮን ዝተመስገነን ይኹን ቢንያሜን ምሳኹም ዘለኹ ሎማዓንቲ ናባኹም ሒዜ መፅየ ዘለኹ ሓፃር ናይ 10 ደቂቃ ንስኻ እንቲያ ነዴና ቅድስት ድንግል ማርያም ንምንታይ እዮም እዞም መናፍቃን ደይዝምሩላ ንምንታይ እዮም ስማ ከምቲ ናይ ኦርቶዶክስ ቅዱስ ቤተ ክርስቲያን እትህቦ ክብሪ ዘይሂብዋ ንምንታይሲ ስለኣ ዝኾነ ነገር ስብከት ዘይብሎም ወላ ኣብቲ ንሳቶም ቤተ ክርስቲያን ኢሎም ዝእከብዎሲ ልክዕ ንምንታይ እዮም ቅዱሳን ደይሰብኩ ንምንታይ እዮም ብዛዕባ ኣዴና ቅድስት ድንግል ማርያም ደይዝምሩ ድንግልና ዘይነግሩ ንምንታይ እዮም እንድሕር ኢልና ኣብ ክርስቶስ የለውን ፍርዲ ይኮነን ምናልባሽ ፍርዲ ካይመስል ጌና ኣብ ክርስቶስ የለውን ብቓል ኣምላኽ መሰረት ኢና ክንሪኦ ምክንያቱ ሓደ ኣብ ክርስቶስ ዘሎ ኣብ ክርስቶስ ዝተመስረተ ህይወቱ ንክርስቶስ እናቀደሰ ንክርስቶስ እናመስገነ ብድሕሪኡ ንኣዲኡ ዝፈሊ ፍጡር የለን ስለዝኾነ ቅዱስ ድንግል ቤተ ክርስቲያንና ኩሉ ግዜ ነቲ ደምዳሚያ መስራቲ እምነታ ዝኾነ ክርስቶስ ምስ ሰበኸት ምስ ዘመረት ምስ ወደሰት ምስ ቀደሰት ብድሕሪኡ ልክዕ ንኣዴና ቅድስት ድንግል ማርያም ትዝምርን ትውድስን ክብሪ ትህብ ብኡ መጠን ከዓ ብድሕሪኡ ናይ መላእኽቲ ከምኡ እንዳበለ ከዓ ከከም ዕብየቶም ክብርን ቅድስናን ትህብ ንስሞም ትዝምር ኣማላድነቶም ተኣምን ስለኦም ከዓ ስብከት እትህብ ቤተ ክርስቲያን ምክንያቱ ኩሉ ግዜ ኣብ ክርስቶስ
ዝተመስረተ ህይወት ልክዕ ነቶም ምስ ክርስቶስ ዘለዉ ክንዝክርን ክንሰብኽን ንኻልኦት እውን ከነዘኻኽርን መንፈስ ቅዱሳዊ ትእዛዝ ስለ ዝኾነ ማለት እዩ። ሓደ ነገር ክነግረኩም መጀመርያ ንምንታይ እዮም ነዴና ቅድስት ድንግል ማርያም ደይዝምሩላ ንምንታይ እዮም ቸርች ኢሎም እንዳኸዱ ከለዉ ሲ ኣብቲ ቤተ ክርስቲያን እንዳተኣከቡ ከለዉ ሲ ናይ ኣዴና ቅድስት ድንግል ማርያም ስብከት ሰሚዕናሎም ደይንፈልጥ መዝሙር ሰሚዕናሎም ደይንፈልጥ ትብሉ ትኾኑ እዚ ማለት እግዚኣብሔር ኣይፈቐደሎምን። ብቐዳምነት ነዴና ቅድስት ድንግል ማርያም ልክዕ ከማና ከም ኦርቶዶክስ ኣዴና ኣማላዲትና ክብልዋ ብዘይምኽኣሎም ክንግረም ኣይንኽእልን ኢና። ምክንያቱ ኣዴና ቅድስት ድንግል ማርያም ንኹሉ ይኮነትን ኣዴ ክትከውን ተዋሂባ ኣደ ብዙሃን እያ ብፀጋ ግን ግድን ኣይኮነትን ንኹሉ ኣዴ ክትከውን ምልስ ኢለ ናብ መፅሓፍ ቅዱስ ክወስደኩም ኣብ ዮሃንስ 11:25 እንድሕር ርኢና ሲ ጎይታናን መድሓናን ኢየሱስ ክርስቶስ ነዴና ቅድስት ድንግል ማርያም ነታ ናይ ሓደራ ናይ ቃል ኪዳን ኣደ ኣብ እግሪ መስቀል ኮይኑ ንዮሃንስ ፍቁሩ ነቲ ኣብ ቅድሚኡ ዝነበረ ኣብ ቀራንዮ ኣብቲ ጎልጎታ ዝደየበ ክሳብ መወዳእታ ንዑ እዩ ኣታ ሰብኣይ እንህት ኣዴኻ ኣቲ ሰበይቲ እንህ ወድኺ ዝበላ ኣብዚ ልቢ በሉ ደቂ ተዋህዶ ልቢ በሉ። ኣብዚ ግዜ እዚ ኣብዚ ህሞት እዚ ዮሃንስ ጥራይ ኣይኮነን ነይሩ ሓቀይ ክርስቶስ ኣምላኽና ኣብ ዝተሰቕለሉ ግዜ ዮሃንስ ጥራይ ዲ ነይሩ ብዙሓት ነይሮም እዮም ኣብ ታሕቲ ኩሎም ኣሕዛብ ኣይሁድ ዝሰቐልዎ ነይሮም እዮም ሃዋርያት እውን ነይሮም እዮም ሃዋርያት ኣብዚ ከተስተፍልዎ ዝግባእኩም እንታይ ኮይኑ ንሃዋርያት እንህት ኣዴኹም ደይበለ ነገር ግን ብሓባር እውን ንኩሉ ኣደ ብዙሃን ኣዴና ቅድስት ድንግል ማርያም እመ ብዙሃን እያ ኣዴና ቅድስት ድንግል ማርያም ማርያም ማለት እመ ብዙሃን ማለት ከምቲ ኣብርሃም ማለት ኣቦ ናይ ብዙሃን ዝኾነ ነገር ግን ወላ እኳ ኣደ ብዙሃን እንተኾነት ኣዴና ቅድስት ድንግል ማርያም ኣብ እግሪ መስቀል ግን ንዮሃንስ እያ ተዋሂባ ዋይ ድብል ሕቶ ክመፀና ክእል ኣለዎ እንታይ ዳ ሃዋርያት ነይሮም ኣሕዛብ ነይሮም ብዙሓት ነይሮም እመ ብዙሃን እንዳተባሃለሲ ግን ክርስቶስ ኣምላኽና በቃሉ ንምንታይ ዳ እንህት ኣዴኻ ኢልዎ ንምንታይ እንህት ኣዴኹም ደይበለ እንድሕር ኢልና ሓደ ዓቢ ምስጢር ክበርሃልና እዩ። ኣዴና ቅድስት ድንግል ማርያም ወላ እኳ እመ ብዙሃት እንደኾነት ግድን ኣይኮነትን ንኩሉ ኣዲኡ ክትከውን ነቲ ክሳብ እግሪ መስቀል ኣብ ጎቦ ምስኡ ደይቡ ኣብ ቅድሚኡ ዝነበረ ዮሃንስ ነቲ ክሳብ እግሪ መስቀል ድሰዓበ ዮሃንስ ኣዲኡ ክትከውን ተዋሂባቶ ኣብ ቅድሚት መን ነይሩ ዮሃንስ ነይሩ ሓቀይ ብኣንጻረ መስቀል ቀዊሞ ዮሃንስ በከየ እንዘይብል ወይልየ ወይልየ እዩ ዝብል ኣብ ቅድሚ መስቀል ኮይኑ ዝበክ ዝነበረ ዮሃንስ ዘፍቅሮ ዝፈትዎ ዮሃንስ ከምቶም ካልኦት ካይፍርሐ ኣብ ጎኒ ኣዴና ቅድስት ድንግል ማርያም ብምዃን ክሳብ እግሪ መስቀል ኣብታ መስቀል ክርስቶስ ተሰቂላ ዝነበረ ብታ ጎቦ ዝደየበ ዮሃንስ እዩ። ስለዝኾነ ከዓ ኣዴና ቅድስት ድንግል ማርያም ኣዲኡ ክትከውን ጎይታ ፍቂድሉ ስለዚ እመ ብዙሃን ኣደ ኩሉ ቤዛዊት ዓለም ቅድስት ድንግል ማርያም ኣብዚ ግዜ እዚ እመ ብዙሃት እኳ እንተኾነት ነቶም ብፍቓዶም ዝዘኽተሙ መናፍቃን ኣዲኦም ክትከውን ግን ኣይተዋሃበን ኣይተዓደሉን። እመ ብዙሃን ፍቅሪ ክርስቶስ ሃሊካ መስቀል ናይ ክርስቶስ ማዕተብካ ጼርካ ልክዕ ሕማሙ እንዳተሰማዓካ ሰዓቢ ክርስቶስ ብምዃን መስቀልካ ማዕተብካ እንተ ደኣ ጌርካ ኣዴኻ ቅድስት ድንግል ማርያም ኣዴኻ ክትከውን ተዋሂባ ስለ ዝኾነ ነቶም መስቀሉ ተሰኪምና ንጎይታናን መድሓኒናን ኢየሱስ ክርስቶስ ክሳብ ሞትና ክንስዕብ ኢና ኢልና ልክዕ ከምቲ ዮሃንስ ክሳብ ግዜ ሞቱ ብምስዓብ ፍቅሩ ዘርኣዮ እሞ
أدي أختكون استبها وتو نعنا خا أدي نختكون توهيبا مالتي سلازي قدنا يكونتن أدي أم كتكون قدنا يكونم كزمرو لا إحواتي لببلو قدنا يكونم كزمرو لا بركس يلون أي متون أبتا كريستيان غير لو تشرش بمبال يسوس كبلي وعلو لو أدي أم كتكون قنا يتعدلتن مغنياتو أي سعابو ونزلو جينا نخرستوس بقال مسرت يزب لكم زلو مغنياتو ندينا قدس دنجل مريم زي مقبال مالت نكرستوس زي مقبال مالتيو بزق قال زي انا رغصانيا خوينه جينا اب كريستوس يلون زبلكا زلو مغنياتو كلهم احزاب حوارات تحت قلو انها تادي خايلو ني يوحنس سيبو انها تاديهم انه دقخي ايبلن انها تاديها انها ودخي سلازي خونا نتو مسقلال إلنا ندحل كريستوس سعمنا ويكا أبوتاتنا لك كم كريستوس مسقلهم صيرهم نفسهم قبيصهم كساب سمايتنا ندحل في قدسان أبوتاتنا بوم مخنيات نحنا هنا بأسرهم زلنا أب أسر أبوتاتنا أدينا كتكون تواهيباتنا مالتي بقال مسحق قدس مسرت انتا يزبل لوقاس 10 شدشته نأخذكم زسمع نعاي سمع نأخذكم زنعق دما نعاي نعق اتي نعاي زنعق كا نتزل خنيو زنعق يبل سلازي ندينا قدس دنجل مريم من عق مالت نقدسان من عق مالت نكريستوس من عق مالتي سلازي نقدسان دانا عكا ندينا قدس دنجل مريم ندا تتصارركا نكريستوس يفلطو مبال تحسن لها منفس قدس ابا خيلن كان انت يبل أب يوحنس 10:3 تايبل نتزل أكو زقبل نعي قبل نتنعي زقبل دما نتزل أخني زقبل يلو بحق بلكم الله يلو مالتي أيهود نكريستوس بزي مقبل نغزيابير زفلطو يمسلم نبره سلازي نعيت زي تقبلكم نأبو أي تقبلون يهم دلهم بلهم نيرو نسخاتكم كان نقدسان انت زي تقبلكم نكريستوس أي تقبلكم مون سلازي نقدسان ندينا قدس دنجل مريم زغبا كبري هابو كريستوساويان كتسنيو